ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድ ዘውፅኦ መግለጺ፣ ኣብ ከተማ ሽረ ኣጋጢሙ ዝተባህለ ዕንወት ብዝምልከት ነበርቲ ዝሃብዎ ምስክርነት፣ ከምኡ ድማ ኩነታት እቶም ሃዲሞም ዘለዉ ተቐማጦን ኣብ ህንዲ ሓድሽ ሕማም ተረኣዩ ከም ዘሎ፣ ኣብ መንጎ ኬንያን ሶማልን ዘሎ ምስሕሓብ ዘስዓቦ ቅልውላው ዕዳጋ ጫት፣ ቀንዲ ጠበቓ ትራምፕ ዝኾነ ሩዲ ጉልያኒ ኮሮና ምሕማሙን ካልእን ዘድህስስ ዜናታትን ትንተናታትን ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹ፣ ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ቀዳማይ ሚኒስተር ሃገረ ኢትዮጵያ ዶክተር ኣብይ ኣሕመድ ነቲ ኣብ ክልል ትግራይ ዝካየድ ዘሎ ኲናት ኣመልኪቱ ሕጂ እውን ሓድሽ መግለጺ ኣውፂኡ እዩ ዘሎ። እዚ ብመንገዲ ናይ ቤት ጽሕፈቱ ናይ ማሕበራዊ ገጻት ኢንተርኔት ዕላዊ ሕሳብ ኣውፂእዎ ዘሎ ጽሑፍ ከኣ፣ ድሕርቲ ህወሓት ከምኡ ድማ ዝተፈላለዩ ማዕከናት ዜና ኣብ ህዝቢ መቐለ ሓደጋ ከይወርድ ዝመጽእ ዝነበረ መጠንቀቕታ፣ እታ ከተማ ብዘይ ዝኾነ ዕንወት ኣብ ልዕሊ ንብረት ወይ ድማ ህዝቢ ኣብ ትሕቲ ቁጽጽር ድሕሪ ምእታዋ እቲ ስርሒት ተዛዚሙ እዩ። ሕጂ ፌደራል መንግስቲ ዝሰርሓሉ ዘሎ መራሕቲ ህወሓት ኣብ ትሕቲ ቀይዲ ምእታው ከምኡ ድማ ዝተመዛበሉ ሰብኣዊ ሓገዝ ምብጻሕን እዩ ድሕሪ ምባል፣ ኣብይ ኣሕመድ ብዛዕባ እቲ ህወሓት ናብ ደባይ ተዋጋኢ ተቐይሩ ኣሎ ዝብል ዘረባ ኣመልኪቱ እውን ተዛሪቡ ኣሎ። ንሱ ኣብቲ ጽሑፉ፣ ህወሓት ሓቂ ብዘይኮነ መልክዕ ኣብ ውግእ ሓያላት ጽቡቕ ኣጽዋር ዝዓጠቑ ከምኡ ድማ ኣብ ጎቦታት ትግራይ ደባይ ተዋጋኢ ክቕየሩ እዮም ዝብል ዘረባ እዮም ነዚሖም። ብጀካ እዚ ድማ ህወሓት ምስ ሙሉእ ዓቕሙ ስትራቴጂካዊ ምዝላቕ ገይሮም ዝብል ዘረባ ካብ ሓቂ ዝረሓቐ እዩ። ብጀካ እዚ ኸኣ ብሕጂ ደባይ ተዋጋኢ ኮይኑ ክቃለስ ዓቕሚ የብሉን። ካብ ጌግኦም ከኣ ኣይተማህሩን። ርትዓውን ፍትሓውን ዕላማ ስለ ዘይብሎም ድማ ብሕጂ ደባይ ተዋጋኢ ክኾኑ ኣይክእሉን እዮም ድሕሪ ምባል፣ ኣብ ከም ባህር ዳርን ጎንደርን ዝኣመሰላ ብዝሒ ህዝቢ ዘለወን ከተማታት መጥቃዕቲ ብምግባሮም ንህዝቢ ሓልዮት የብሎም ብምባል እዩ ቀዳማይ ሚኒስተር ኣብይ ኣሕመድ ኣብቲ ጽሑፉ መንግስቲ ፌደራል ውሕስነት ህዝቢ ዝለዓለ ኣቓልቦ ዝህቦ ነገር ከም ዝኾነ ገሊጹ እዩ ዝርከብ። ኣብዚ ጽሑፍ ከኣ ህወሓት ነቲ ዘሎ ኲናት ዓለማውነት ከትሕዝዎ ፈቲኖም እዮም ብምባል ክዛረብ እንከሎ፣ እቲ ሕጂ ዘሎ ምዕራፍ ናይቲ ውግእ ከኣ ንዕኦም ምትሓዝ ክኸውን ከም ዝኾነ እዩ ተዛሪቡ። እዚ ከምዚ ኢሉ እንከሎ ድማ ናይ ውድብ ሕቡራት ሃገራት ኣብ ጸጥታ ዝነጥፍ ሓደ ጉጅለ ናብቲ ኣብ ክልል ትግራይ ዝርከብ መዓስከር ስደተኛታት ኤርትራውያን ንምብጻሕ ኣብ ዝፈተነሉ ግዜ ተዓጊቶም ከም ዘለዉ፣ ከምኡ ከኣ ጠያይት ከም ዝተተኮሰሎም ማዕከን ዜና ሮይተርስ ክልተ ዲፕሎማስያዊ ምንጭታት ብምግባር እያ ሓቢራ ዘላ። እዚ ኣጋጢሙ ዘሎ ሓደገኛ ምዕባለ ከኣ እቶም ናይ ውድብ ሕቡራት ሃገራት ኣባላት ናብቲ ኣብ ሽመልባ ዝበሃል መዓስከር ስደተኛታት ኤርትራውያን የምርሑሉ ኣብ ዝነበረ ግዜ ዘጋጠመ ኮይኑ፣ ነገራት ጌና ጽቡቕ ገይሩ ከም ዘይነጸረ ዘሎ እውን እያ ገሊጻ ዘላ። ነዚ ብዝምልከት ከኣ ክሳብ ሕጂ ካብ ህወሓት ይኹን ፌደራል መንግስቲ ዝኾነ ይኹን መልሲ ዘይወጸ ዘሎ ኮይኑ፣ ውድብ ሕቡራት ሃገራት እውን ክሳብ ሕጂ ዕላዊ ዝኾነ መግለጺ ከም ዘየውጸ ዘሎ እዩ እዛ ማዕከን ገሊጻ እትርከብ። ከም ዝዝከር ኣብዚ ዝሓለፈ ቀረባ መዓልታት ውድብ ሕቡራት ሃገራት እቲ ዝቕርቦ ዘሎ ሰብኣዊ ሓገዛት ናብ ኩሉ ከይባጻሕ ይዕገት ከም ዘሎ ብምግላጽ እዩ ዘይዕጉብነቱ ሓቢሩ ዝነበረ። እዚ ኣብ ክልል ትግራይ ዘሎ ኲናት ካብ ዝጅምር ኣትሒዙ ብዙሓት ናይ ዓለምና ውድባት ኣብ ከተማታት ኣብ ዝግበር ውግእ ኣብ ልዕሊ ሲቪላዊ ህዝቢ መጉዳእቲ ከይወርድ ስግኣት ከም ዘለዎም ክገልጹ እዮም ጸኒሖም። ሕጂ ይወጽእ ዘሎ ዜናታት ከም ዝሕብሮ ግና ኣብ ከም በዓል ሽረ ዝኣመሰላ ከተማታት ኣብ ልዕሊ ህዝባዊ ህንጻታትን ትካላትን ጉድኣት ወሪዱ ከም ዘሎን ሲቪላውያን ሰባት እውን ዝተጎድኡ ከም ዘለዉ ይግለጽ ኣሎ። ሓደ ካብ ተቐማጢ ሽረ ሂብዎ ኣብ ዘሎ ምስክርነት ድማ እቲ ውግእ ናብ ሕዳር 17 ሰሉስ ዘውግሐ ከም ዝተኻየደን ብኸቢድ ብረት ዝተሰነየ ስለ ዝነበረ ከኣ ብዙሕ ነባሪ እታ ከተማ ካብ ገዝኡ ክሃድም ከም ዝተገደደ እዩ ገሊጹ። ንሱ ወሲኹ መብዛሕትኦም ተተኮስቲ ከቢድ ብረት ፍሉይ ሽሙ ኣጓዱ ተባሂሉ ኣብ ዝጽዋዕ ክፋል እታ ከተማ እዮም ዝዓልቡ ነይሮም። ሰባት ከኣ ናብ ከባቢ ቤተ ክርስቲያን እንዳ ኣቡነ ኣረጋዊ ይሃድሙ ነይሮም ድሕሪ ምባል፣ እቲ ውግእ ምስ ተጀመረ ዝሃደመ ህዝቢ ካብቲ ክዕቆበሉ ዝኸዶ በረኻታትን ገጠራትን ከም ዘይተመልሰ ዘሎ እዩ ገሊጹ ዝርከብ። ብጀካ እዚ ድማ ኣብ ከተማ ሽረ እንዳስላሴ ከም በዓል ሓደ ደጀና ዝበሃል ሆቴል ብኸቢድ ብረት ተሃሪሙ ገለ ክፋሉ ዓንዩ እንከሎ ዘርኢ ስእልታት ተዘርጊሑ እዩ ዘሎ። ብዙሓት ማዕከናት ዜና ዓለም ዋላ እውን ብሰንኪ እቲ ዘሎ ናይ ኢንተርኔትን መስመር ቴሌፎንን ምዕጻው ብልክዕ ክንደይ ሰብ ተጎዲኡ ወይ ድማ እንታይ ዓይኑ ክፍለጥ ዘይተኻእለ እንተሎ፣ ብሰንኪ እቲ ኣብ መንጎ ፌደራልን ክልል ትግራይን ዝተወልዐ ውግእ ግና ብኣማኢት ዝቑጸሩ ሰባት ከም ዝተቐትሉን ብዓሰርተታት ኣሽሓት ዝቑጸሩ ሰባት ከኣ ካብ መረቤቶም ተመዛቢሎም ከም ዘለዉ እውን እዮም ዝገልጹ። ኣብ ሃገረ ህንዲ ጠንቁ ብዘይተፈልጠ ሕማም 227 ሰባት ናብ ሆስፒታል ክኣትዉ እንከለዉ ብውሕዱ ሓደ ሰብ ከም ዝሞተ ተገሊጹ። ሰብ መዚ ህንዲ ናይቲ ኣብዚ ዝሓለፈ ቀዳመ ሰንበት ብርክት ዝበሉ ሰባት ኣብ ሆስፒታል ክድቅሱ ምኽንያት ዝኾነ ዘይተፈለጠ ሕማም ጠንቁ ንምልላይ መርመራ ይገብሩ ዘለዉ ኮይኖም ክሳብ ሕጂ ተበጺሑ ብዘሎ ምዕባለታት ከኣ እቲ ኣብ ዞባ ኣንድራ ፕራዲሽ ኤሉሪ ኣብ ዝበሃል ቦታ ዝተረኣየ ዘይተፈለጠ ሕማም ነቶም ዝሓመሙ ብርቱዕ ተምላስ ከምኡ ድማ ምልክታት ወቕዕን ሃልዋት ምጥፋእን ከም ዝገብረሎም እዩ ተገሊጹ ዘሎ። እቶም ድሮ ናብ ሕክምና ተወሲዶም ዘለዉ ሕሙማት ከኣ ኮሮና ከይህልዎም መርመራታት ተገይሩሎም እኳ እንተኾነ እቲ ሕማም ከም ዘይብሎም ምስ ተፈልጠ ግና እቲ ኣብቲ ዓዲ ዘሎ ሕክምና ዘይተፈልጠ ሕማም መጺኡ ኣሎ ብምባል ብሕጂ እውን ተወሰኽቲ ሕሙማት ክህልውዎ ስለ ዝኽእሉ ዓራውቲ ብብዝሒ የዳሉ ከም ዘሎ ተሓቢሩ። ኣብቲ እቶም ሕሙማት ደቂሶምሉ ዝርከቡ ሆስፒታል ዝርከብ ሓላፊ ንማዕከን ዜና ኢንድያን ኤክስፕረስ ኣብ ዝሃቦ ሓበሬታ ካብቶም ኣብ ሆስፒታል ተዓቒቦም ዘለዉ ብፍላይ እቶም ህጻናት ኣብ ዓይኖም ብርቱዕ ቃንዛ ጀሚርዎም ብድሕሪኡ ብርቱዕ ተምላስ ኣስዒብሎም ገለ እውን ኣብ ኮማ ኣትዮም ምጭብባጥ ናይ መትኒ ዘጋጠሞም ኣለዉ ክብል እንከሎ ኣብ ዞባ ኣንድራ ፕራዲሽ ሚኒስተር ጥዕና ኣላ ካሌ ክሪሽና ብወገኑ ናብቶም ሕሙማት ዝደቀሰሉ ሕክምና ወግዓዊ ምብጻሕ ምስ ኣካየድና እቲ ጠንቂ ዝተበከለ ማይ ወይ ድማ ኣየር እዩ ክኸውን ዝኽእል ኢልና ኢና ገሚትና ነርና። እንተኾነ ምስጢሩ ዘይተፈልጠ ሕማም እዩ ኮይኑና ዘሎ። ካብቶም ሕሙማት ዝተወስደ ናይ ደም ቅምሶ ከኣ ዝኾነ ምልክታት ናይ ተላባዕቲ ሕማማት ኣይተራእየሉን ኣሎ ብምባል እዩ እቲ ድሮ 227 ሰባት ኣብ ሕክምና ኣደቂሱ ዘሎ ሕማም እንታይ ምዃኑ ከም ዘይፈለጡ ዘለዉ እዩ ገሊጹ ዘሎ። ኣብ መንጎ ኬንያን ሶማልን ተኸሲቱ ዘሎ ዲፕሎማስያዊ ምስሕሓብ ኣብ ልዕሊ ዕዳጋ ጫት ኣሉታዊ ጽልዋ ይሕድር ከም ዘሎ ተገሊጹ። ሶማል ቅድሚ ገለ ኣዋርሕ ዝርግሐ ኮሮና ቫይረስ ንምክልኻል ብዝብል ምኽንያት ካብ ኬንያ ናብ ሃገራ ዝኣቱ ጫት ምኽልካላ ዝዝከር ኮይኑ ሕጂ ድማ ድሕሪ እቲ ኣብ መንጎ ዘን ክልተ ሃገራት ዝተኸስተ ዲፕሎማስያዊ ዘይምስምማዕ መንግስቲ ሶማል እቲ ኣብ ኬንያ ፈርዩ ናብ ሶማል ዝኣቱ ዝነበረ ጫት ናብ ሃገሩ ከይኣቱ ድሕሪ ምኽልካሉ ጫት ዘፍርዩ ሓረስቶትን ነጋዶን ንኽሳራ ከም ዝተቓልዑ ተገሊጹ። እዚ ሶማል ካብ ኬንያ ናብ ሃገራ ዝኣቱ ጫት ብዝምልከት ከኣ ብኬንያ ክማልኡ ኣለዎ ዝበለቶም ቅድመ ኩነት ኣቐሚጣ ዘላ ብምዃኑ ኮይኑ ገለ ካብቲ ቅድመ ኩነታት ድማ ኬንያ ክሊ ኣየር ሶማልያ ክተኽብር ከምኡ ድማ ፍርያት ሶማል ዝኾነ ሽኮር፣ ጸባን መዓርን ክትቅበል ዝሓትት እዩ። ኬንያ ግና ኣብ ውሽጣዊ ጉዳይ ሶማል ዝኾነ ይኹን ምትእትታው ከም ዘይብላ ብምግላጽ ኣብ መንጎ እተን ክልተ ሃገራት ዝግበር ንግዳዊ ምልውዋጥ ፍትሓዊ ክኸውን እያ ትጽውዕ ዘላ። ከም ዝፍለጥ ሶማል እትገዝኦ ጫት መብዛሕትኡ ካብ ኬንያን ኢትዮጵያን ዝመጽእ ኮይኑ ሕጂ ግና ዝበዝሐ ካብ ኢትዮጵያ ከተምጽእ እያ ትደናደን ዘላ። ኣብ ኣሜሪካ ኣብ ግዝኣት ካሊፎርኒያ ለበዳ ኮሮና ቫይረስ ብናህሪ ይውስኽ ስለ ዘሎ ዝበዝሑ ነበርቲ ካሊፎርኒያ ካብ ገዛ ከይወፁ ተኣዊጁ። እቲ ኣዋጅ ካብ ሎሚ ሶኒ ዝጅምር ኮይኑ ኣብታ ግዝኣት ክፍሊ ጽኑዕ ሕሙማት ክመልእ ስለ ዝጀመረ እቲ ኣዋጅ ከም ዝተኣወጀ ኣመሓዳሪ እታ ግዝኣት ዝሓበረ ኮይኑ ኣብታ ግዝኣት ከዓ ብዙሓት ትካላት ወሃብቲ ኣገልግሎት ክዕጸዋ፣ ሰባት እውን ካብ ምስኦም ዝነብር ሰብ ወጻኢ ኣብ ደገ ከይቀራረቡ ተሓቢርዎም ከም ዘሎ ተገሊጹ ብምህላው ኣስታት 40 ሚልዮን ነበርቲ ግዝኣት ካሊፎርኒያ ክጽለዉ ከም ዝኾኑ ተገሊጹ። ኣብ ሕቡራት መንግስታት ኣሜሪካ ብቐዳም ኣብ ውሽጢ 24 ሰዓታት 230,000 ሓደሽቲ ብኮሮና ቫይረስ ዝተለኽፉ ክርከቡ እንከለዉ ኣብ ተመሳሳሊ መዓልቲ ከዓ 2,527 ሰባት ከም ዝሞቱ ምስ ተነግረዩ እዚ ኣዋጅ ናይ ካሊፎርኒያ ተወሲኑ። ከም ዝፍለጥ ብሓፈሻ ሕቡራት መንግስታት ኣሜሪካ ኣብዚ ዝሓለፈ ክልተ ሰሙን ብሰንኪ ኮሮና ቫይረስ መዓልታዊ 2,000 ሞት እያ ከተመዝግብ ጸኒሓ ዘላ። እዚ ከምዚ ኢሉ እንከሎ ድማ ውልቃዊ ጠበቓ ሕጊ ፕሬዚደንት ትራምፕ ዝኾነ ሩዲ ጉልያኒ ብኮሮና ቫይረስ ተለኺፉ ኣብ ሕክምና ኣትዩ ሕክምናዊ ክንክን ይግበረሉ ከም ዘሎ ተገሊጹ። ነዚ ስዒቡ ከዓ ዶናልድ ትራምፕ ናይ ኣጆኻ መልእኽቲ ክሰድድ እዩ ተራእዩ ዘሎ። ከም ዝፍለጥ ሩዲ ጉልያኒ ነቲ ፕሬዚደንት ኣሜሪካ ዶናልድ ትራምፕ ኣብ ምርጫ ኣይተሰዓርኩን ዝብል ክትዕ ኣብ ምምራሕ ዝጸንሐ በዓል ሞያ ሕጊ ኮይኑ ክሳብ ሕጂ ግና ኩሉ ዘቕረቦ ጥርዓናት ብዘይ ዝኾነ ፍረዩ ዓወት ከይተረኽበሉ ዝቕጽል ዘሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።